ሰላም ሕመይ ትውዕሉ ሎሚ ዓንቲ ድማ ሕመይ ጌርና ሓደ ስትሪንግ ዝተውሃወና ሕመይ ጌርና ሪቨርስ ክንገብሮ ከም ዘለና ክንማሃር ኢና። ለምሳሌ ቶም ልብል ሓደ ቃል ተተዋሂቡና ስም ተተዋሂቡና ክግልበጠሎ ኤምኦቲ ኮንሎ ማለት እዩ። እና ማንም ዝተውሃወና ቃል ሕመይ ጌርና ሪቨርስ ክንገብሮ ንጀምር። ከዚ እዚ ልምግባር ግዜ ትሴብ ልምግባር ላከ ሪቨርስ ልብል ክላስ ኣብ ብጃቫ ከፊተኒ ኢኹ እና ሪቨርስ ስትሪንግ ልብል ሓድሽ ሜተድ ከፊተኒ ኢኹ ማለት እዩ። ስለዚ ትልተውሃወና ቃል ኤስቲኣር ልብል ከዚ ለምሳሌ ትልተውሃወና ቲ ካስተመር ለእትዎ ነገር ከመይ ጌርና እቶም ሕድሕድ ቃላት ሪቨርስ ክንገብሮ ንኽእል። ስለዚ ከምዚ ንምግባር እንታይና ክንገብር ዘለና፣ መጀመርያ ሕድሕድ ቃላቶም ካብ ላዕሊ ጀሚረ ካብታ ድሕሪት ስትሪንግ ለምሳሌ ኣብታ ቶም ልብል ምሳሌ ዝወሰድናያት ኮይኑ ሕድሕድ ቃላት ካብተን ኤም ኦቲ ናብና ካብ ድሕሪት ጀሚርና ሴፍ ክንገብረ ኒኤና ማለት እዩ፣ ሪቨርስ ንምግባር ስለዝኾነ ማለት እዩ። ስለዚ ፎር int i equals to ካብ ድሕሪት ክንጀምር ኣለና ካብቲ ሌንግዙ ትቁፅሩ ማለት እዩ። ስለዚ str.length ማይነስ ሓደ ምክንያቱ ኣውት ኦፍ ባውንድ ክንኸድ የንበብልና ምክንያቱ ኢንዴክስ ካብ ዜሮ ስለ ዝጀምር ማለት እዩ። እና i ግሬተር ዛን ኦር ኢኳልስ ቱ ዜሮ ክኾኒኦ ማለት እዩ። እና ከዚ ዲክሪመንት ኢና ክንገብር ካብ ላዕሊ ስለ ንጀምር ኣለና። እና ሓደ ኩላይ ካልኣይ ነገር ዘሎ ኣብዚ መጀመርያ ሓደ ስትሪንግ ሴቭ ስሉ ንገብረሉ ዋላ ሪዛልት ንበሎ ልብል ብኢምቲ ስትሪንግ ንጀምር ኒኤና ኣሚን ሓደ ነገር ብብዙሕ ነገር ሶልፍ ክግበር ይከኣል እዩ። ግን ዘዝኒኤ ከዚ ሪቨርስ ንምግባር ንጥቀመሉ ግን ቱ ስትሪንግ እዚ ቱ ሪዛልት ዝብል ኢንክሪመንት ክንገብሮም ኢና ብሕድሕድ ቃላት ማለት እዩ። ስለዚ ቱ ኣክሰስ ንምግባር ሕድሕድ ስትሪንግን ሕድሕድ ቃላት ስትሪንግ ሃሙ ንምግባር ኣብ ጃቫ ታይ ድባል ካርኣት ልብል ኒኤና ሜተድ ና ሕድሕድ ቃላት ኣብዚ ኢንክሪመንት ናገበርና እዮም ከለና ማለት እዩ። እቲ ሕድሕድ ኢንክሪመንት ዝገበርና እዮም ለምሳሌ ቼክ ንግበሮ ሳይና ሪዛልት ዋላ ንበሎ ቼክ ንምግባር ዝኣክል ማለት እዩና ሪዛልት ከዘዙ እኒኦም እንታይ እዩ ዝገብር ሎ ብሕድሕድ ቃላት ካብ ላዕሊ ጀሚሮ ከዚ ካብቶም ዝትብል ካብ ኤም ይጅምር ሎ ማለት እዩ። ምክንያቱ ትለይን ግዛ ሰለስተ ንዴንተን ቃላት እኒኦ ካብ ዜሮ ግን ዝጅምር ሎ ስለዚ ማይነስ ዋን ኢላ ዝጅምር ኣለና ምክንያቱ ካብ ዜሮ ተጀሚርካ ሽካብ ሰለስተ ዘሎ ኣርባዕተ ቁፅሪ ዝኮኑ ለና ቁፅሮም ማለት እዩ። እና ካብዚ ንጅምር ኒኤና። ስለዚ ሕድሕድ ዲክሪመንት ናገበርና ንኸተለና ሕድሕድ ቃላት ሴቭ ናገበርና ንኸትለና ማለት እዩ። ላብ ዘዝኒ ላብ ዘ ሪዛልት ዝብል ስለዚ ዘዝኒኦ ፕሪንት ክንገብሮ ተለና መጀመርያ ትሜትር ንፀውዕ እዩ ሞ ሪቨርስ ስትሪንግ ኢልና ኢና ፀውዕና እዮም ኤስቲኣር ቱ ዘዝኒኦ ማለት እዩ ቶም ልል ምግልባጥ ዝኣክል ማለት እዩ። ከዚ ዘዝኒኦ ራን ተጌርና እዮ ኤምኦቲ ይሁና እኒኦ ማለት እዩ ናግልባጥ ናቶም ማለት እዩ። ለምሳሌ ናየ ስም ንውሰዶ ኣማኑኤል ዘዝኒኦ ራን ተጌርና እዩ ናየ ስም ኢሉ ኣውና ለ ይግሉጠሎ ማለት እዩ ሊኖማ ከምዚ ይግሉጠሎ ማለት እዩ። እና ማንም ስትሪንግ ከምዝናገበርና ሪቨርስ ክንገብሮ ንኽእል ኢና ማለት እዩ። እና ስለተኸታተልኩምኒ ብጣዕሚ የመስግን። ካልኣይ ድማ ዝመፅእ ሎ ክላስ ድማ ከመይ ጌርና ሓደ ዝተውሃወና ኣሬይ ኣርኤፍ ሓደ ኢንቲጀራት ማለት እዩ ከመይ ጌርና ሶርት ክንገብሮም ንኽእል ኢና። ባብል ሶርት ካብኣቶም ኩላይ ባብል ሶርት ልብል ሓደ ሜትድ ንጥቀም ኢና ካብዞም ቤዚክ ዝተውሃሉና ሶርቲንግ ኣልጎሪዝም ሓደ ዝኾነ ማለት እዩ ባብል ሶርት። እና ካልኦት ኩላይ ሪከርድ ክገብሮ ዝተደልዩን እንታሊኩም ኣብ ታሕቲ ብኮመንት ፖስት ገብሩ ብልተካለን መጠን ተሌለ ክምለሰኩም ክምክር እየ። እና የቀኒ የለይ ስለ ዝተከታተልኩም የቀኒ ሳብስክራይብ ምግባር ኣይትረስዑ ተፈትኹምሉ ላይክ ምግባር እና ኣይትረስዑ የቀኒ የለይ ቻውሽኒ